أب تግራይ ካብ ትካል ተራድኦ ኣሜሪካ ዝረኸብዎ ሓገዝ ዘቕርቡ ትካላት ደው ከም ዘበሉ ምግላጾም ስዒቡ ህይወት ሚልዮናት ተጋሩ ኣብ ሓደጋ ከም ዝወደቐ ተገሊጹ ስቒልና ጥራሕ ክንመውት ኢና በዓል ጸጋዕ ዕድመ ኣቦይ ጸጋይ ንምቁርራጽ ህጹጽ ረድኤት ስዒቡ ንዘሎ ጸገም እንትገልጽዎም ኣቦይ ጸጋይ ሓዊሱ ብኣማይት ኣሽሓት ኣብ ግዜ መዕቆብ ዝርከቡ ወገናት ዘለውሉ ኩነታት እንትገልጹ ቀስ በቐስ ብሰላሕታ ንጠፍእ ኣለና ስቒልና ጥራይና ክንመውት ንግደድ ዘለና ይብሉ እዚ ሓደ ካብቶም ኣብ ትግራይ ዝርከቡ 2.4 ሚልዮን ህዝቢ ኣብ ሰብኣዊ ሓገዝ ዝምርኮሱ ዝሕገዙ ዝነበሩ ድምፂ ይብል እቲ ጋዜጣ ንኩናት ትግራይ ስዒቡ ብመንግስቲ ፌደራል ዝተነበረ ዕጽዋን ክባን ስዒቡ እውን ብምኽንያት ምጥፍፋእ ሰብኣዊ ሓገዝ ደው ብምባሉ ኣብ ጸገም ጸንሑ ህይወቶም ኣብ ሰብኣዊ ሓገዝ ዝተመርኮሰ ተጋሩ ሕዚ ምምሕዳር ፕሬዚዳንት ትራምፕ ኣብ ልዕሊ ትካል ተራድኦ ኣሜሪካ ደው ከብል ምውሳኑ 2.4 ሚልዮን ተጋሩ ኣብ ሓደጋ ምውዳቖም ጋዜጣ ዘ ኢንዲፐንደንት ጸብጺቡ ትካል ተራድኦ ኣሜሪካ ደው ምባሉ ስዒቡ ካብ ቀረብ ሰብኣዊ ሓገዝ ብተወሳኺ ክታበት ፈጠራ ስራሕ ቀረባ ፋውስን ካልኦት ሓገዛትን ደው ከብሉን ከቢድ ጸገም ክፍጠርን ከም ዝኽእል እቲ ጋዜጣ ኣመላኺቱ ጋዜጣ ዘ ኢንዲፐንደንት እቶም ኣብ ትግራይ ቀረብ ሰብኣዊ ሓገዝ ዘቕርቡ ዝነበሩ ትካላት ኣብ መኽዘን ዝተረፎም ሓገዝ እውን ንምዕዳል ናይ ነዳድን መካየዲ ስራሕን ጸገም ከም ዘጋጠሞም ገሊጹ ትግራይ ኣብ ትካል ተራድኦ ኣሜሪካ ጽግዕተኛ ምዃና ዝገለጸ ዘ ኢንዲፐንደንት ስራሕቲ ዳግመ ሕይወትን ህንጸትን ገና ኣብ ዘይተጀመረሉ ከቢድ ዕንወት ዓውደ ጥዕና ኣብ ዘለሉ እዋን ምዃኑ ጽልውኡ ልዑል ምዃኑ ኣመላኺቱ